ምስዛ ምሳይ ደላ ሄለን ፈቃር ጽብቕቲ መተዓቢተይ ገዲፈ፣ መዓዝ ምስዛ ዘይፈልጣ ጓል ፍቕሪ ብሂገ እየ ኮይነ። ግን ዘይፈልጦ ሓይሊ ይደፍአኒ ዘሎ። ሕሰብ እሞ ኣብሎ። ከይሓፈረሲ ምስ ሄለን ክፈላለ ግደ ሓግዙኒ ይብለኒ። ዋ፣ ኣታ ሰብ እኮ ነዛ ብሌን ትሓብር ኣለኹ። ሕተቱለይ፣ ሓግዙኒ። ውይ፣ ናይ ክሾስ። ውይ፣ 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 ውይ። ፍሹኽ ተዋሪዳ። ውይ። ኣማነይ ሎማዓንቲ ቅማር ተበሊዕካ ኢኻ መስለኒ። ደዊለ ኣለኹ። ሰላም፣ ከመይ ውዒልካ? ወልፊስ፣ ንስኺ ዝወዓል ትፈልጢ ኮይንኪ፣ ወረ ክትኣኻኽቢ ሽዑ ፋምፕሌት ክትገብሪ ኢኺ ደጊ። ምሽ? እወ። ትም በል፣ ሕራይ፣ ይኣኽለካ ሕጂ። ኣታ ኣታ ትዛረቦ ዘለኻ ርዳእካ ኣሎ ዶ? ትማል ትማል ብኢድ ሄለን ትበልዕን ትሰትን ከም ዘይነበርካስ ኣብ ሕጂ በጺሕካ ትጥልም? እንታይ ኢኻ ንስኻ? ኣታ ካብ ኖርማል ቴሌፎን እንታይ ኖርማል ነገር እያ ነይራ። ሚጎ ዶ፣ ናይ ጓል ዘይብላ። ኣቲ፣ እታ ወይ ኣነ እዛ ሰበይቲ ተሰቒላትኒ። ኖ፣ ሕጂ ሕክምና ክንከይድ ኣለና። መስተ ሰቲኻ ስለ ዘለኻ እዩ ዘይርድኣካ ዘሎ እምበር፣ ብጣዕሚ እኮ ኢኻ ተሃሲኻ ዘለኻ። ድሓር ከኣ ነብስኻ ባሕሊ። መካየዲ እኳ ዘይኮነ፣ ዘይዓቕመይ፣ ዘይዓቕመይ እኳ ተመንየ ዘይፈልጥ። ሓግዝ። ወላ ሓደ ይብሊ። ተወፈሩ ወላ ሓደ ይብሊ። ዋ! ኣታ እዛ ሰበይቲ ተሰቒላትኒ። ንዕመን ኢኺ ኣረቂ ኣሎ። እሱ እዩ እቲ ኦሪጂናል ዓዲ። ክልቴኹም ስወርገይ ግርም መሳንኹም ኔርኩም። ኒኖ ሰኽራማት። እዋይ፣ እዋይ። ፕሊዝ ስምዓኒ። እንትርፎ ናይ ወዲ። ኣቲ? የብሉን፣ ሃብቶም ሓወይ። ሚጎ ዶ። ናይ ጓል ዘይብላ። ስማዕ ጨጎራ፣ ናተይ ህይወተይ ጽቡቕ ጌርካ ትፈልጦ ኢኻ። ኣነ ምስ ክንደይ ሃብታማትን ሰብ ጸጋን እየ ዝውዕል። ነገር ፍቕሪ ኮይኑስ መወዳእትኡ ኣብ ኢድ ኣማን ወዲቐ። ኮይንኪ እዛ ኣዳሙ ከይትቕይርያ ምሒልኪ ኢኺ። ኣንታይ ኮይንኪ? ዋላ ምስዚ ገዛ እኳ ኢደኪ፣ ናይ ቀደም ስታይል እኳ እዩ እዚ። ሕጂ ሰሪሕና ድሕር ኣምጺናዮ ድማ ምናልባት ምስ ናይ ገዛኹም ሕብሪ ፍልይ ክትብል ትኽእል እያ። ስለዚ ምስቲ ሕብሪ ማች ክኸውን መታን፣ ገዛኹም ከይደ ነቲ ናይ ገዛኹም ንብረት ተረኣኹ። ንሕና ንብል ዘለና እኮ ናይ ጽባሕ ፕሮግራምናስ እንታይ ንግበር እዩ? ሰለስተ ኢልካዮ ዶ? ሰለስተ ግዜ እኮ እያ ኣትያ። ሰለስተ ግዜ። ብነብሱ እምበር ደሊና ንቁም ነገር ተሓሲብካ ዶ ካርታ ክኸውን ኮይኑ? ሎሚ ሓጒስካኒ ጀበራ። ጂ ሰራሕተኛ ትመስል። ሎሚ ናይ ብሓቂ፣ ናይ ብሓቂ፣ ናይ ብሓቂ ሓጒስካኒ። ትማሊ ኣሕሪካኒ ሎማዓንቲ ጅራ ኢላ፣ በቃ ስራሕ። ጸራሪበ እንኪ። በቃ ኣማነይ መዓረይ፣ እዚኣ ናይ ኣሽሓት ኢና ገዚእናልካ ዘለና። እወ። ሕጂ ኸኣ ናይ ሚልዮናት። እወ፣ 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 ደሓን ኣየድልየና፣ ኣየድልየና። ኣየድልየና እንዶ ክንከይድ ክልባ። እወ። ከኸልየና እንታይ ናይ ገንዘብ? በቃ ከይደና። እንታይ ዓይነት ሰብ ኢኺ እስኺ? ውይ፣ ሰላመይ። ዋይ፣ ደሓን እንቋዕ እሞ ረኸብኩኺ። ኣነ ከምዚ ተጸበኹኽን እንዴ? እንታይ ደኣ ኮንኪ ኮፍ ኣቢልክኒ ውዒልኪ ገዛኺ? ኣቲ ክፈሊ ጥራይ። እንታይ ኮፍ ክብል? ንዕሚ ክፈሊ ደሓን። ቅድሚ ሰላምታስ ነገር ትቕድሚ። እንታይ ሰላም ክብለኪ? ሰላም ዘብለኒ ጌርኪ። ኣቲ ከምኡ ኣይኮነን እኮ። ትኾሪ፣ ዋ፣ ኣይኮነ? ሙሉእ መዓልቲ ምስ ኣደይ ርግበ ክጠማመት ውዒለስ ቁሩብ ኣይርድኣክን ድዩ? እንታይ እሞ ከፊኡኪ ኢኹም ምስ ማማ ክትዕልሊ ውዒልኪ? እንታይ ክሰቲ ደሓን እንታይ ክእዝዘልኪ? ማይ፣ ማይ። ማይ ክሰቲ? ማይ ደኣ ኣብዚ ከማን ነይሩ፣ ኣነ ዓንተይ ዘምጻእኩ። ደሓን ክደይ ናይ ሓፍትኺ እንታይ ከይብለኪ። ገሪሙኒ ዘሎ ምስ መን ኢኺ ከ ንምዃኑ ተቖጺርኪ ክሳብ ክንድዚ? ኣቲ ምስ ኣማን እንድየ ቀልጢፈ ክምለስ ኢለስ ዕላል ሒዝና በቃ። ክሳብ ክንድኡ ዝመሰየ ከማን ኣይመሰለንን። ዕላሉ ኸኣ ክጥዕም። ክንድዚ ሓሪቕክስ፣ ዋ፣ ክትሕርቕኒ ወ ምሉእ መዓልቲ ኮፍ ኢለ ውዒለ ደኣ እሞ ገዛኺ መጺአ ኢለ ከኣ ደዊለልኪ እየ ክንደይ ግዜ። እሞ ኣማን እዩ ክሳብ ክንድዚ ክስታይ ገይርኪ ንዓይ ጠሊምኪ ገለ ኮፍ ኣቢልክኒ ዝወዓልኪ? ዋላ ሓንቲ ነገር የብልናን። ጀስት በቃ ኣሕዋት ኢና። ኦ፣ ሓንጓለይ፣ እዛ ናይ ሕውነት ንዓይ ኣይበርሀትለይን ደላ። እዋይ፣ ሰላም ካብ ብቀኒጊ ትፍጥረይ ክትሓስባ። ክንደይ ግዜ ኢልና ክተሌፎን ኢለካ ሕራይ ኢልካ ኣቢኽኒ። ቀዳማይ ከዓ ደጊመልኪ። እዛ ነገር ተደጋግምቲ ኮይናስ ገለ ነገር ኣላ ማለት እዩ። ዋ፣ ወላ ሓንቲ ነገር የብልናን። ብጀካ ሕውነት እሞ እንታይ ዓይነት ርክብ ከይህልወና እየ ክፈርሕ? ብዛዕባ ኩነታቱ፣ መደባቱ ገለ ይበለክን? ኦይ፣ ሰላም ከዓ ከተካብዲ መዓት ኢኺ። እሱ ብኮሚታት የለን። በቃ ብዛዕባ ስራሕ፣ ማሕበራዊ ህይወት ገለ ክነዕልል በቃ ክንድኡ ኮይኑ። ኣይተረዳእንን ከማን ኣነ። ቀደሙ እንዴ ቁም ነገረኛ እንዴ። ሓብእለይ ከይትህልዎ ግን ፈርሕ ኣለኹ። ኦይ፣ ኣቲ ከምኢታት የብሉን በጃኺ ኢለኪ። ስቕ ኢልኪ ግዳ ኣይተካብዲ ነገራት። ምክብባድ ኣይኮነን? ኮርያ ኢኺ በቃ ዘለኺ ሕጂ። ከመይ ድየ ሓሪቐ? ዋ፣ መፂአ ኢለኩ ከለኹ እውይ፣ ቴሌፎን ኣነ ደዊለ። ከማን ሓቂ ትሓይሽ ማራ ተሰኪፈ። ቴሌፎንኪ ብዙሕ ግዜ ምስ ረኣኽዋስ ማራ ተሰኪፈ። ግን በቃ እንድዒ እንሻሎ እዋ፣ ኣይተረዳእንን። ተሰካፊት በይንኺ ኢኺ። ሕራይ በል ደሓን ይኹነልኪ። ከመይ ኣሎ ስራሕካ? ስራሕ ደሓን ጽቡቕ ኣሎ መቸም። ቃጺልክና እኮ ደሓን ብጣዕሚ። ደሓን ንእሽተይ እሞ ንጽናሕ ቁሩብተይ፣ ሽዑ ሓንሳብ ኬድና ክንምስሕ ኢና። ክሕሰኪ። በቃ ንዕነ ክሓስብ እንታይ ደኣ እሞ። ውራይኪ ከመይ ይኸደልክን ኣሎ? ውራይ ደኣ ደሓን እዩ፣ ጽቡቕ ኣሎ። ስልችወካ ስኢልካ በቃ ደይ ይተኣኻኸለልካ። ኤህ፣ ወ፣ ድኻም ደኣ ኣለዎ። እዊ፣ ዝሓፍትኽ ንዓይ እንታይ ክትብለኒ እያ እንዴ? ኦይ፣ ንዓኺ ደኣ እሞ እንታይ ኢላ ክትሕዘልኪ? ቀዳም ይኣኽለኪ እዩ ትመጺ ስራሕ እንዳወዓልኪ። ዋይ፣ እሱ ደኣ ወ፣ ግን ተድሊ እያ ነይራ ሓንቲ መዓልቲ መጺኻ ምሕጋዝሲ። ክኸይድ ግዳ። ኣቲ ጽንሒ ብሓንሳብ ክንምሳሕ ኢና። ክነግረኪ ምሽ ሓረግቲ ከይትርስዒ ኢኻ። ጸኒሕኪ? ክንምሳሕ ብሓንሳብ ጽንሒ። ናበይ ደኣ? ክኸይድ ኣብዚኣ ቆጸራ ኣላትኒ ካብ ምሳሕ። ስቕ ኢኺ በቃ ግልብጥ ግልብጥ ኖ፣ ኖ፣ ትብሊ። ከምኡ ኣይኮነን። ስራሕ ኣለኒ ትድውለላ ከዓ ሲስተር። ንኣማን ግን ከይረሳዕኪ ኣብታ ዕድመ ነገር እየ። ተኸኢልኪ እዚኣ ሓብዮ። እሞ ምሳኽ ክምሳሕ ኢልክኒ ጸኒሕክስ እዚ ደኣ ሕራይ ክበልኪ እየ ደሓን። ግዳ ክኸይድ ምሳኺ ከዕልል ውራይ ናይ ሓፍተይ ረሲዐ። ኣቲ መባልዕቲ ክመጽእ እንድየ፣ ምኾንኪ ክመጽእ ነይርኪ። እንድየ፣ ክመጽእ እየ ደሓን። ክኸይድ። ቶም ኣይተኣኽለኒ። ክኸይድ ተይልኪ ደኣ ኺዲ በሊ። ጸሓይ ከኣላ። ቻው መዓረይ። ቻው በሊ። ኣቲ ሓቂ ክባ ኢኺ ወዲ ኩላትና ኢኺ ትብሊ። ዋ፣ ክገርመካ ኸዓ ዕድሉ ክጽብቕ። እሞ ጽቡቕ እንድዩ ዘሎ። ጨጎራ ዕድሉ ጽብቕቲ እያ፣ ስቕ በል። ካብዚኣ በልዕ፣ ካብዚኣ ሰቲ፣ ፍጠረሉ፣ ኣብቲኣ ፍጠረሉ፣ ድቅስ። ስቕ በል፣ ዋ፣ ግደፈና እንዶ። ጌስት ሃውስ እያ እቲ ቆልዓ ደኣ። ፍጠረሉ፣ ፍጠረሉ፣ ስቕ በል። ጨጎራ ዓይነይ፣ ጨጎራ ብላዕ ጥራሕ፣ ስቕ ኢልካ። ኣነ ኸ ክበልዕ ጸኒሐ እኮ ምስኡ። ምሽ? ስምዐኒ እንዶ፣ ናይ ዓንተወይ ከኣ ረሲዐ። እንታይ ዘረብኡ ኢኻ ትዛረብ ዘለኻ? ኣታ ወዲ፣ ዝያዳ እንዳቐረብኩዋ ምስ ከድኩ ከም ድብድላ ዘለኹ ርድኣኒ ኣሎ። እዚ ትኸዶ ዘለኹ መንገዲ ድማ ጌጋ እዩ። ኣማን፣ እዚ ነገር ቅኑዕ ከም ዘይኮነ እኳ እንዳዕዲዕና ንፈልጥ ኢና። ግን ንሕና ንስኻን ኮይና ተሰማሚዕና ዝገበርናዮ ይመስለኒ። በጃኺ ኢለኪ፣ ኣነ ውሽጠይ ይርበሽ ኣለኹ። ሕማቕ እዩ ዝስምዐኒ ዘሎ። ኣብ ርእሲኣ በደል ክፍጽም ድማ ኣይደለኹን። ጽቡቕ እኮ ኣለኺ። ሕጂ ግን ቅድሚ ምሕታተይ ኩሉ እቲ ሓቂ ክነግራ ኣለኒ። ኩሉ ዝገበርካዮ ኣብ መወድኡ ከዓ ምቸነካ። ብሓሶት ዝመጽእ ፍቕሪ የለን ኣቲ። ዋ። ኩሉ እቲ ቅኑዕ ዶ ይነግራ? ኣንታ ሰብ ትዛረቦ ዘለኻ ዝርደኣካ ኣሎ ድዩ? እቲ ቅድሚት ክትዛረባ ዝግባእስ ሕጂ ዳሕረዋይ ክትዛረባ? እንታይ ዘረብኡ ኢኻ? እንታይ ዓይነት ሰብ እዩ ወደይ? ዋዕ። ኣታ ርደእኒ። ኦኬ፣ ተጋግየ። ሕጂ ግን ኣብ ጌጋ ክነብር ኣይደለኹን። እቲ ኩሉ ዝገበርክዎ ድማ ብሰንኪ ፍቕራ ምዃኑ ነግራ። እንታይ ኣለዎ ድዩ? ሓቂ እንድዩ ጥዑም። ኣማን፣ እዘን ሓራሙ ኣብ ሕውነት ብጣዕሚ ማራ እየን ፐርፌክት፣ ማራ እየን ደስ ዝብላኻ። ንደሓር ግን ከየዕሽዋኻ ተጠንቀቕ። ስማዕ እንዶ ክነግረካ፣ እንታይ ዘረብኡ ኢኻ ትዛረብ ዘለኻ ኣማን? ዋ፣ ደሓን በል። መጀመርያ እሞ ሕራይ ትበልካ፣ ድሕሪኡ ትነግራ። ኣቱም ሰባት፣ እዚኣ ፍልይቲ ርግቢት እያ። እሰይ፣ ጽቡቕ። እሞ ኣነ ጓሓፍ እየ ስኒ ሕቆፍኒ ኢልካያ ኸ ትሓቁፈካ ዶ? ኣታ፣ ኣነ ኩሉ እቲ ሕማቕ ባህሪ ክጉሕፎ እየ። ጀሚረዮ ኸኣ ኣለኹ። ኣነ እቲ ኦሪጂናል ኣማን እየ፣ ተሓዲሰ ኣለኹ ኢለ ስለምንታይ ደይቅየር? ዋንታ ደንበርካ ኣማን ዲኻ? ኣነስ ሰኽራም እየ፣ ቁማርጂ እየ፣ ዕዋላ እየ ኢልካ ዲኻ ክትነግራ ደሊኻ? ብርግጽ፣ ምናልባት ኣዘራርባ ይቕየር ይኸውን። እንታይ ዘረባ ኢኻ ትዛረብ ዘለኻ? ደይቅየር ሰብ ከኣ ኣብ ዓለም የለን። እዋ፣ ተቐይረ ኣለኹ ዶ ይብላ? ኩሉ ነገር ገዲፈዮ፣ መስመረይ ሒዘ፣ ጥዑይ ሰብ ኮይነ ዶ ይብላ? ርደካ ኣሎ ድዩ ትዛረቦ ዘላ? ቁማር፣ ካርታ፣ ጫረም ክገድፎ እየ ኢኻ እኳ ትብል ዘለኻ። ብኸመይ ድዮም እቶም ካልኦት ሰባት ጥዑያት ኮይኖም? ንሕና እኮ ከምኦም ሰባት ኢና። እቲ ጉድለት ኣብ ኣተሓሳስባና እዩ ዘሎ። በቃ ርእስና ደንዚዝናዮ። ክንቅየር ከም ዘይንኽእል ኣሚንና። እዋ፣ ኣብ ስራሕ እዩ ዘሎ ክብረት ኣቱም ሰባት። ኣነ ፈቲነ እየ። እውይ፣ እዛ ሕርማ። ኣታ ሰብ ፍቕሪ ድዩ ከምኡ ቀይርካ ዘሎ? ኣበይ እሞ ሕሉፍ ተትምለስ ነይሩ። ኣነ ወዲ 30 ዓመት እየ። 30 ዓመት ሙሉእ ኣደይ ቆራጭ ሸበጥ ተኸዲና ጥፋእ ፈሓም እንዳሸጠት ኣዕብያትኒ። ኣነ ሰሪሐ ተትሕግዛ ከመይ ምኾነ ነይሩ? እንታይ ኢና ረኺብና ኢና? ተቋሚርና፣ ደኣከብናዮ ገንዘብ ኣብ ፈቐዶ ሆቴላት፣ ኣብ ባራትን ንውድኦ። ሄለን ተመራሲሓ ደኣከበቶ ገንዘብ ኩሉ ሓዋዊስካ ዓንዲረሉ። ሰትየ፣ እንታይ ዝረኸብክዎ ረብሓ ኣለኒ? በንጻሩ እኳ ደኣ ተሃስየ። ንኸይሰርሕ ተዓንቂጸ። እሱ ደይኮነን እቲ ሓቂ? ጽቡቕ ኣለኻ ኣማን ሓወይ። ቀጽል እስኪ። ስማዕ ጨጎራ፣ ኣቦኻ ዋርድያ ሰርሑ፣ ኣዴኻ ጽርግያ ኮሚደረ ሽጉርቲ ዘርጊሓ ትሸይጥ፣ ሓፍትኻ ወይተር፣ እስኻ ግን ደድሓስካዮ ሰልዲ ኣረቅን ሽጋራን ትስሕቦ ኣለኻ። እንታይ ይርከብ ካብዚ? እስኻ ግን በንጻሩ ሓጊዝካዮ ኔርካ ተትኸውን ገዛኹም ከምዚ ምኾነት? ኣይትሓዙለይ ኣሕዋት። ንምንታይ ነብስና ደይንፍትሽ? ሚከን፣ ካብዞም ጥዑያት ስድራ ቤት ካብ ትፍለይ፣ ብንእስነት ተፈሊኺ 5 ዓመት ጌርኪ ኣለኺ ናይ በይንኺ ገዛ ካብ ትፈልዪ። እንትርፎ ምዕንዳር፣ ሆይሆይታ፣ ግዝያዊ መነባብሮስ እንታይ ዝረኸብክዮ ነገር ኣሎ? ወላ ሓንቲ ኣማን ሓወይ፣ እንታይ እሞ ክቕየር? ሕስብ እሞ ኣብልዮ። ኖ፣ ኖ፣ ኣነ ካባኹም ፈሊጠ ኣይኮንኩን ወይ ለቢመ ኣይኮንኩን። ግን ኩሉ ነገር ርደአኒ ኣሎ። ናብራና ጸሊኤዮ። ሕስብ እሞ ኣብልዮ። እዚ ዝነብሮ ዘለና ናብራ በንጻሩ እንተትኸውን ከመይ ምኾነ ነይሩ? ኣነ ነደይ ምኣለኹ፣ እስኻ ሰሪሕካ ገዛኻ ምኣተኻ። ትርሓስ ሚግ ድማኒ ኣብ ገዛ ኮንኪ ስድራኺ ዝቐረቡልኪ እንዳበላዕኪ ከመይ ምኸድኪ? ያ ህይወትና ብጣዕሚ እዩ ዝገርም። ሕስብ እሞ ኣብሎ፣ እዛ ዘይትጠቅም ንእሽተይ ነገር ረኺብና እንዲና ከመይ ተጨኒቕና። ናብራና ትሒቱ። እዚ ድማ ባዕልና ደምጸናዮ ፍልልይ እዩ። ስለዚ ንሕሰብ። ጨሪምና፣ ተባኢስና፣ ዓው ዓንዲርና፣ ዓው ኢልና እንታይ ተረኸበ ነገር ኣሎ ካብዚ ኩሉ? ስለዚ ኣሕዋት፣ ስለ ዝሰማዕኹምኒ ብልቢ እየ ደመስግን። ጽቡቕ እንዲኻ ዘለኻ፣ እንጀራ ብልብላዕ። ሕጂ ድማ ከም ኣሕዋት ክንቅጽል ተኾይንና፣ በጃኹም ነነብስና ንፈትሽ። ኣነ እውን ክሓስበሉ እየ፣ እስኹም ሕሰብሉ። ኖ፣ ኖ፣ ኣማነይ ጽቡቕ እንዲኻ ተዛሪብካ። እንጀራ ብላዕ በል። ኣነ ክኸይድ ገዛ፣ በቃ፣ ሚግ ሓፍተይ፣ ይኣኽለኒ። ብሩኽ መዓልቲ። ኣበይ ኢና ጸኒሕና? እዋይ። ወይ ኣነስ እንደ ነብሰይ ከም ገለ ገይርኒ። እንታይ ደኣ? እንዳ መርዓ ንዕናይ ድዩ ክብለና ጸኒሑ? ኣጎር 100% ዝተጸቕጠ ባህርያዊ ዘይቲ። እዚ ዘይቲ እዚ ንፈለማ ግዜ ምስ ናትና ኣመጋግባ ኮነ ኣነባብራ ተጸኒዑ ዝተሰርሐ ዘይቲ እዩ። ከም በዓል ጋባ፣ እንጣጢዕ፣ ኣውሊዕ፣ ጉልዒ፣ ኣበሱዳ፣ ናዕናዕ፣ ለሚን፣ ሮዝሜሪ ካልኦትን ዝሓቖፈ ኣዝዩ ብሉጽ ዘይቲ እዩ። ጥቕምታት ናይዚ ዘይቲ ኸ እንታይ እዩ ዶ ትብሉ? ዝተዓብሰ መናፊት ቆርበትና ይኸፍት። ጨጉርና ምስ ዝረግፍ፣ ፎሮፎር ምስ ዝወጸና፣ ምብራሕ እውን ምስ ዝጅምረና፣ ኣጎር እቲ ዝበለጸ ምርጫና ክኸውን ኣለዎ። ዘየድሊ ዝሞተ ቆርበት እውን እንተለና፣ ነዚ ቆርበት ኣልዩ ሓድሽ ቆርበት ከም ነውጽእ ዝገብር ብሉጽ ዘይቲ እዩ። ኣጎር ቀዳማይ ምርጫና ምስ ዝኸውን፣ ጨጉርና ኮነ ቆርበትና ማዕረ ክንደይ ምቹእነት ከም ዝረክብ ፈቲንና ጥራይ ኢና ክንፈልጦ። ክንፈልጦ ንኽእል። ኣማን? ኣማነይ፣ ኣማነይ፣ ኣማነይ። ከመይ ኣሎ? ሕጂ ኩሉ ነገር ክናሳሕ እየ መፅየ። እንታይ ኣማነይ፣ ደሓን ዲኻ? ኣታ ኣነ ድሒነ ይፈልጥ ነቲ። ኣማነይ፣ እንታይ ኢኻ ትብል ደሊኻ? እንታይ ኾንካ? ክዳነይ ተኸዲነ ሰብ ተመሰልኩ፣ ኣነ ሰብ ከይመስለኪ። ደሓመቐ ሰብ ኣነ እየ። ኣታ ኣማነይ፣ ከምኡ ይትበል። እንታይ ኢኻ ኾንካ? ሄሉ፣ ኩሉ ነገር ርደእኒ። ምሳኺ ድሕለፍክዎ ግዜያት ኩሉ ፈልጦ እየ። ብኢድኪ በሊዐ ሰትየ፣ ንነብስኺ ከይሓለኺ ልዕሊ ሰብ ጌርክኒ ኢኺ። ግን ኣነ ደይ ኢድኪ ፈድየኪ፣ ሕማቕ ሰብ እየ። ኣታ ኣማነይ፣ በጃኻ ከምኡ ይትበል። እዚ ደኣ እሞ ግድን ኣብ ፍቕሪ ምኩርራይ ዘጋጥም ነገር እንድዩ። ድሓር ከኣ ሓቂ ዘረባ ብኡ ኣቢልካ ምስ ጠፋእካ ከምዚ ቁሩብ ተጠራጢረ እየ። ሄለን። ሕጂ እሞ እንቋዕ ጥራይ ተመለስካ። ኣወድእኒ ሄለን። ልክዕ እዩ፣ ብሓንሳብ ብዙሕ ነገር ኣሕሊፍና ኢና። ኣብ ሕሉፍና ድማ ኩሉ ጽቡቕ እየ ዝዝክሮ ናትኪ። ግን እንድዒ ደይፈልጦ ነገር መጸኒ ኣሎ። ኣይርድአንን እዩ። ከመይ ገይረ ክረድአኪ ክእል ሕጂ? ጽብቕቲ ኢኺ፣ ፈቃር ኢኺ፣ ሕያወይቲ ኢኺ፣ ኩሉ ነገር ካባኺ ተማሂረ እየ። ግን እቲ ድኸዶ ነበርና እቲ ሓቀኛ ፍቕሪ ኣይኮነን። ኣማነይ፣ እንታይ ዲኻ ክትብል ደሊኻ? ክነግረኪ እየ ሄለነይ። ክንደይ ግዜ ተሸፊነ ክሓልፍ? ንዓኺ ከይረኣኹ፣ ከይርኢ ተተሓቢኤ ምሕላፍ ሰልችኒ። ሕጂ ግን ግድን ክነግረኪ ኣለኒ። ክነግረኪ ኢለ እየ ኸኣ መጺአ። እንታይ ክትብል ደሊኻ? ኩሉ ክናስሐልኪ እየ መጺአ ሄለነይ። ኣነ ካባኺ ዝሓብኦ ነገር የለን። ትፈልጢ ኢኺ፣ ልዕሊ ስድራ ኢኺ ንስኺ ብሕሉፍና። ሃንደበት ግን ብቐዳማይ ክዳን ክገዝእ ኢለ ኣብ ሓደ በትሪና ምስ ኣተኹ፣ እታ ኣብኡ እተላለኽዋ ቆልዓ ልበይ ስዒራቶ። ንኹሉ ናተይን ናትክን ከብዲ ድምሰስ ገይራቶ። ዋ፣ ኣማነይ እንታይ ትብል ኣለኻ? ኣነ ኣይኣምን'የ። እንታይ ክዓብሰልኪ እዩ ሓሴት ተተዛረብኩኺ? እንታይ ይኾነኪ ንዓኺ? ዘይኣነ መሲለ ምኻድ ስለ ዝጸላእኽዎ እየ ድማ ከምዚ ገይረ። ሓንቲ ነገር ክልምነኪ ግን፣ በጃኺ፣ ከምታ ናይ ሕሉፍ ልብኺ ብልቢ ይቕረ በልለይ ሄለን። ኣማነይ ተስእ እሞ፣ ይቕረ በልለይ። ይቕረ ኢለልካ እንድየ። ኣማነይ ክትጠልመኒ? ኣማነይ ኣይኣምን'የ። ሄለነይ፣ ከም ድበደልኩ ክፈልጥ እየ። እስኺ ለዋህ ፈቃር ኢኺ። ንዓኺ ድብሎ ድማኒ ካባይ ድበልጽ ሰብ ክፈጥረልኪ። ስቕ በል ሓሳዊ! ሓሳዊ ጠላም ኢኻ ንስኻ! ጠላም ሓሳዊ ኣምሰሉ! ጠላም ኮይነ ኣይኮንኩን። ኣበይ እሞ ፈጣሪ ንዓኺ ተትገብረለይ፣ ምሳኺ ተትገብረለይ እቲ ሓቀኛ ፍቕሪ ክንደይ ጽቡቕ ነይሩ። ኣማነይ፣ ንዓይ ክትጠልመኒ? ጥልመት ኣይኮነን፣ ተረድእኒ። እስኺ እኮ ልብኺ ርእዩ እቲ ለዋህ ፈጣሪ ካባይ ንላዕሊ ክበኪ እዩ። ስቕ በል ሓሳዊ! ሓሳዊ ጠላም ኢኻ ንስኻ! ጠላም ሓሳዊ ኣምሰሉ! ናይ ትብከይ እሞ። ስቕ በል ኣልግሰለይ! ክትፈልጥዮ ዘለኪ ግን ናይ ዘለኣለም ሓውኪ እየ። ሓዊ ብሓዉ ካብ ኣቦኽን ኣዴኽን ተወለደ ሓውኪ። ሕሰብሉ። ኣምላኽ ድማ ልዕለይ ክፈጥረልኪ እዩ። እንታይ ዶ በዲልክኒ ኢኺ እስኺ? እዚ ፍቕሪ ድብልዎስ ከመይ እዩ ቋንቋኡ ወደይ? ኣሕ፣ ፈትየ ዶ መስለኪ ክኸውን? ኣማን ክትጨክን። ሄለነይ፣ ጨኪነ ኣይኮነን። እናፈለጥካ ዲኻ? ከምኡ ኣይኮነን። ኣበይ እሞ ክረኽቦ ምሳኺ? ውጻእ! ውጻእ ስቕ በል! ፍጡር ዶ ኣይኮንኩን ካብ ኣዳም ዘለኒ? ብሰንኪ ትሕዝቶይ ግን ፍቕሪ ጓኔኒ። ናብራ ተጸዊሩ ሕልፈት ኣብየኒ። ሃብታም ባህሪ ኣሎኒ ምስ ኩሉ ዘሳኒ። ፍቕሪ ዶ ኣይኮነን ጠርናፊ ንኹሉ፣ ልበይ ድፍረት ኣብዩ ናብራይ ኣስተብሂሉ። ስማዕ እንዶ ልበይ ኣነ ክሓተካ፣ መምዘኒ ናይ ፍቕሪ እዋይ መን ኢሉካ? ዋላ ተሃለወ ትሕትና ናይ ናብራ፣ ፍቕሪ እንተዘየለ ኣይዓብስ እንጀራ። ክትፍጠር እዛ ምድሪ ዘይጥርሓ እያ ነይራ። ክፍኣት ናይ ሰብ መጺኡ ፍልልይ ናይ ናብራ። ኣየ ናብራ፣ ኣየ ናብራ፣ ኣየ ናብራ፣ ኣየ ናብራ፣ ኣየ ናብራ፣ ዋይ ናብራ፣ ኣየ ናብራ፣ ኣየ ናብራ፣ ኣየ ናብራ፣ ኣየ ናብራ፣ ኣየ ናብራ፣ ኣየ ናብራ። ዋላ ተራቢሑ ሃብቲ ናይዛ ዓለም ንፍቕሪ ዝዕድግ ፍጹም ዓቕሚ የለን። እቲ ሓቀኛ ፍቕሪ ሚዛናዊ እንተኾይኑ፣ ንሳ እውን ከምዚ ኸማይ ቁሩብ ተቕልበሉ። ንሕቶይ ብሕቶ መልሲ ስኢነሉ፣ እቲ ናይ ፍቕሪ ፈጣሪ ይምዘነኒ ባዕሉ። ክኸይድ ክናሳሕ ሃብታም ፍቕሪ ኣሎኒ፣ ልቦና ይሃባ ንሳ ትፍረደኒ።